ጽናት አይከኸይመጽኒ መሪጉዞ ሕይወተይ ዓለምት ክልተይ ተስፋ ያስንቀይ ዓለመይ መሪጉዞ ሕይወተይ ዓለምሱኒ ዓመይ ተስፋ ያስንቀይ ዓለመይ ሰላም ብንዋ ተስፋ ሃብዋ ሰላም ብኑነይ ተስፋ ሃቡነይ ብተቱነይ ሰብክያ ጽንዓት ዝኣመኑ ኣብ ዓለም ዘመስክሮ ሕይወት ተስፋ ምዃኑ ኣብ ታሪኽ ጽኑዕ እምነት ንጻድኒ ዝሰልጠኑ እሶም ፂሞም ኣኽብሬ ረኢቶም ዘይመነኖ ኣብ ገዲራሮም ተስፋ ዝስንቀኦም ዓሪፎሞ ኣርጋብ ዓለም ሃብተማ ዝተስፋ ዘይወነኖ ኣብ ገዲራሮም ተስፋ ዝስንቀኦም ዓሪፎሞ ሰላም በልዋ ተስፋ ሃብዋ ሰላም በልወይ ተስፋ ሃቡለይ ዓሸንኳይ ሎሚ ግዳ ሰላም ሰፊኑ ዘሎ ቀደም እኳ ሓሊፎ ናብራ ሓሲሞን ከሎ ኣብ ጭንቀት ተዋሒደ ኢላይ ጸጢለን ከሎ ዋሕሪካ ሰማይ ምድሬ ረዳእ ዘይመጾ ባሕሪ ተስፋ ዝስንቀይ ተስፋዩ ሓይለይ በሪድ ጉዕዞ ሕይወተይ ዓለም ውሱኒ ዓመይ ተስፋ ዝስንቀይ ተስፋዩ ሓይለይ ሰላም በልዋ ተስፋ ሃብዋ ተስፋ እመኒ ሓያል